በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትቐውም እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረት ኣሊና ቅድስተ ቅዱሳን ንጽሕተ ንጽሓን ክቡር ወዳ ብዝሃባ ክብርን ምስጋናን ኣምልኮ ውዳሴን ንዘለዓለም ንዓ ይኹና። ከምኡውን ንኹሎም ቅዱሳን እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። ስንክሳር 30 መስከረም ዝንበብ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። በረኸትን ረድኤትን ናይ ቅዱስ ዮሐንስ መጥምቅን ናይ ኣቡነ አብሳዲ ናይ ቅዱስ ኣባ ሳሉሲ ናይ ኩሎም በረኸቶም ይሕደረና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስከረም 30 ናይ ደብረ ክሳሄ አቡነ አብሳዲ ዕረፍቶም እዩ። ንርእሱ ዕቡድ ኣምሲሉ ብስውር ዝነበረ ኣባ ሳሉሲ እውን ዕረፍቲ እዩ። ጎይታናን ኣምላኽናን መድኃኒናን ኢየሱስ ክርስቶስ ዓብይ ተኣምር ኣብ ልዕሊ ቅዱስ አትናቴዎስ ዝገበረሉ ዕለት እዩ። ኣባ ሳሉሲ እዚ ቅዱስ ንርእሱ ዕቡድ ገይሩ ብስውር ዝነበረ ኣቦ እዩ። ኣባ ሳሉሲ ኣብ ቅድሚ ሰብ ወልሓንቲ ኣይጸልን ኣይጾምን። ብፍላይ ድማ ኣብ ቅድሚ ሰብ ንዝምገቦ ፍሬ የልምጽ ነበረ። ከምዚ ክገብር ድማ ካብ ኮንቱ ውዳሴ ንምርሓቕ ክብል እዩ። ነገር ግን ኣብ እምነት ኣባ ይስሐቅ ንስውር ስርሑ እናረኣዩ የድንቑ ነበሩ። ነዚ ልማዱ ከግድፍዎ ይደልዩ ነበሩ። ነገር ግን ልቡ ከየሕዝንዎ ይሓስቡ ነበሩ። ሓደ መዓልቲ በዓል ነበረሞ። እቶም ኣብ እምነት ነቶም መነኮሳት ጸዊዖም ቅድሚ ቅዱስ ቁርባን እኽሊ ከይለክፍ ንኣባ ሳሉሲ ሓልውዎ ኢሎም ኣዘዝዎም። ንሳቶም ድማ እንሓለውዎ ከለዉ ኣባ ሳሉሲ ግን ክበልዕ ደልየ ኣለኹሞ ፈንውኒ በሎም። እቶም መነኮሳት ድማ ኣይንፍንወካን ኢና ኢሎም ኣብ ዘገደድዎ ጊዜ ቆቢዑ ካብ ልዕሊ ርእሱ ኣውፂኡ ኦ እመቤተይ ካብ ኢድ እዞም መነኮሳት ኣድሕነኒ ኢሉ ነቲ መንደቕ ብቆቢዑ ሃረሞ። ነቲ መንደቕ ድማ ብቆቢዑ ምስ ሃረሞ ሽዑ ንሽዑ ተሰንጢቑ ብኡ ወፂኡ ከደ። ኣባ ሳሉሲ ወፂኡ ምስ ከደ ግን ናይቲ መንደቕ ፍራስ ተመሊሱ ከምቲ ዝቐደመ ኾነ። እቶም መነኮሳት ድማ ነዚ ድንቂ ተኣምር ኣብ ዝረኣዩ ጊዜ 300 ጊዜ ክርያላይሶን እንዳብሉ ተማህለሉ። እግዚአቲኦም ኣብ ዝወድኡ ጊዜ ድማ እታ ቆቢዕ ወዲቓ ኣብ ማእከሎም ረኸብዋ። ብኣ ድማ ብዙሕ ተኣምራት እናገበሩላ ኣብ ቤተ ክርስቲያን ኣቐመጥዋ። ኣባ ሳሉሲ ድማ ድሕሪ ብዙሕ ወርሓት ኣብቲ ገዳሙ ዝዓረፈሉ ቦታ ስጋኡ ተገሊጹ ተረኸቦሞ ብኽብሪ ገኒዞም ቀበርዎ። ዕረፍቱ ድማ መስከረም 30 እዩ። ናይ ኣባ ሳሉሲ ረድኤት በረኸቱ ይሕደረና ብጸሎቱ ድማ መድኃኔዓለም ይምሓረና አሜን። ጎይታና ንቅዱስ አትናቴዎስ ዝገበረሉ ዓብይ ተኣምር። ካልኣይ ከሓዲ ቆስጠንጢኖስ ኣብ ዝነገሰ ጊዜ ንናይ አርዮስ እምነት ተቐቢሉ ንቅዱስ አትናቴዎስ ካብ መንበሩ ኣሳዲዱ ኣብ ክንድኡ ንከሓዲ ጊዮርጊስ ኣብ ናይ ማርቆስ መንበር ሸሞ። ንሱ ድማ ዝረኸሰት ናይ አርዮስ እምነት ንዘይተቀበሉ ኩሎም ክቐትሎም ኣዘዘ። ጊዮርጊስ ድማ ቁጽሪ ዘይብሎም ብጣዕሚ ብዙሓት ክርስቲያን ብግፍዒ ቀተለ። ቅዱስ አትናቴዎስ ድማ 6 ዓመት ኣብ ስደት ብስቃይ ምስ ነበረ ናብ ቁስጥንጥንያ ከይዱ ንከሓዲ ቆስጠንጢኖስ ናብ መንበረይ ዘይትመልሰኒ እንተኾንካ ቅተለኒ እሞ ሰማዕትነተይ ፈጽመለይ በሎ። ንጉስ ድማ ናብ ዝቐንዐት ሃይማኖቱ ስለ ዘይምልዋጡ ከይግስጾ ፈሪሑ ካብ ጥቓኡ ክርሕቀሉ ብምሕሳብ ንኣትናቴዎስ ብጥሜት ተሳቂዩ ክመውት ፈረደሉ። ስለዚ ድማ ዘዋሪ ዘይብላ ንእሽቶ መርከብ ገይሩ ብዘይ ምግብን ብዘይ መስተን ናብ ባሕሪ ሜዲትራንያን ሰደዶ።
ነገር ግን ቅዱሳን መላእክት ነታ መርከብ እናመርሑ ንአትናቴዎስ ድማ ሰማያዊ ምግቢ እናመገቡ ኣብ ሳልሳይ መዓልቲ ናብ ወደብ እስክንድርያ ኣብጽሕዎ። ንቅዱስ አትናቴዎስ ድማ ቅዱሳን መላእክቲ እናተራድእዎ ኣብ ሳልሳይ መዓልቲ ወደብ እስክንድርያ ምስ በጽሐ ምእመናን ለዋህ ሓላዊኦምን ጓሶኦምን ኣብ ከተማኦም ከም ዝበጽሐ ኣብ ዝሰምዑ ጊዜ መብራህቶም አብሪሆም እናዘመሩ ብዓብይ ክብሪ ተቐቢሎም ናብ ቤተ ክርስቲያን ኣእተውዎ። ከሓዲ ጊዮርጊስ ድማ ሰንቢዱ ንወገናቱ ኣኪቡ ንሃገሩ ገዲፉ ጠፍአ። ናይ እስክንድርያ ምእመናን ድማ ክሳብ ሎሚ ነታ ዕለት የኽብርዋ እዮም። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ርህራሄኡ ናይ ቅዱስ አትናቴዎስ በረኸቱ ይሕደረና አሜን። ቅዱስ አቡነ አብሳዲ ዘደብረ ክሳሄ ወደብረ ማርያም አባ ሃይቀ መሳሕል ትበሃል ኣብ ትግራይ ሸበደን ደበሽን እንዳ ማርያም እትርከብ ዓዲ ዝቕመጡ ካህን ቶማስን እምነ ሰሎሜን ዝበሃሉ ፈራህያን እግዚአብሔር ሰብ ሓዳር ነበሩ። ካህን ቶማስ ንበኽሪ ወዱ አቡነ መርቆሬዎስ ምስ ወለደ ንቅድስቲ እምነ ሰሎሜ ከይነገራ ደጊም ይኣኽለኒ እዛ ዓለም እዚኣ ሓላፊት እያ እሞ ነታ ዘይተሓልፍ ዓለም ዘውርስ ግብረ ጽድቂ ክፍጽም እየ ኢሉ ንክምንኩስ ናብ አቡነ ኤዎስጣቴዎስ ከደ። አቡነ ኤዎስጣቴዎስ ከዓ ንካህን ቶማስ ካባኻ ዝውለዱ ቅዱሳን ውልድ ስለዘለው ምንኩስና ክፍልኻ ኣይኮነን በሎ እሞ ብድሕሪ እዚ ናብታ እምንቲ በዓልቲ ቤቱ ተመሊሱ ብቅዱስ ስርዓት ሰብኣይን ሰበይትን ንአቡነ አብሳዲ አቡነ ማቴዎስን መክብበ ድንግልን ወለደ። በዚ ከዓ አቡነ አብሳዲ ብዕለት 16 የካቲት 1277 ዓ.ም ተወልደ እሞ ስሙ ድማ ሃሎ ክርስቶስ ተባሃለ። ሃሎ ክርስቶስ ብቃል እግዚአብሔርን በአካልን ዓብይ ወዲ 12 ዓመት ምስ ኮነ ሕልፈተ ዓለም ተረዲኡ ናብቲ ብስጋ ኣኮኡ ዝበጽሖ ባሕታዊ አባ ገብረ መስቀል ጳውሎስ ከደ። አባ ገብረ መስቀል እውን ኣመጻጽኡ ብቑኑዕ መንፈስ ምዃኑ ፈሊጡ ናብ አቡነ ኤዎስጣቴዎስ ሰደዶ። ምስ አቡነ ኤዎስጣቴዎስ ከይኑ ድማ ቅዱሳት መጻሕፍትን ትምህርቲ ሃይማኖትን ስርዓተ ቤተ ክርስቲያንን ኣጽፊፉ ተምሃረ። ብድሕሪ እዚ ወዲ 24 ዓመት ምስ ኮነ አስኬማ ዘመላእክቲ ብኢድ አቡነ ኤዎስጣቴዎስ ስለበሰ። አቡነ ኤዎስጣቴዎስ ባሪኹን መሪቑን አቡነ አብሳዲ ኢሉ ሰመዮ። ትርጉሙ ከዓ ኣቦ ብዙሓን ማለት እዩ። አቡነ አብሳዲ ካብቶም 7 ደቂ አቡነ ኤዎስጣቴዎስ በኹሪ እዩ። አቡነ አብሳዲ ምስ ኩሎም ኣሕዋቱ ደቂ አቡነ ኤዎስጣቴዎስን ብፍቕርን ብተኣዛዝነትን መንፈሳዊ ተጋድሎን ይነብር ነበረ። አቡነ ኤዎስጣቴዎስ ናብ አርማንያ ክኸይድ ምስ ደለየ ነቶም ብትርፋቶምን ኣእምሮኦምን ብሉጻት ዝነበሩ አቡነ አብሳድን አቡነ መርቆሬዎስን ኣብ ልዕሊ ኩሎም ደቁ ኣሕሉቕ ገይሩ ሸሞም። አቡነ ኤዎስጣቴዎስ ክሸሞም ከሎ ቡራኬን መስቀልን ንወደይ አቡነ አብሳዲ ስብከተ ወንጌልን ብቐዳምነት ኣብ መንበር ምቕማጥን ዕብየትን ድማ ንወደይ መርቆሬዎስ ኢሉ ንደቆም ተላበዎም። በዚ መሰረት ክሳዕ ሎሚ ኣብ ዝኾነ ጊዜ ፈላሲ ናይ ገዳም አቡነ አብሳዲ ኣብ ዝህልወሉ ንሱ ይባረኽ። ከምኡውን ንፈላሲ ደብረ መርቆሬዎስ ኣብ ማእከል መንበር ቀሪቦም ኮፍ የብልዎ። አቡነ አብሳዲ ጸሎትን ጾምን ዘዘውትር ብትእምርቲ ንስጋኡ ዝቐጽዕ ብቑዕ ኣቦ ብምንባሩ ካብ ቅድስነቱ ዝተላዕለ ካብ እግዚአብሔር ዝተላእከ ሕቡእ ባሕታዊ ስጋን ደምን ወልደ እግዚአብሔር ከም ዘቐበሎ ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እውን ህፃን ተመሲሉ ጻዕዳ ልብስን ወርቃዊ መጽሓፍን ከም ዝሃቦ መጽሓፍ ገድሉ ይገልጽ። አቡነ አብሳዲ ብትምህርቱ ንብዙሓት መናፍቃን ረሲዑን ኣብ ዝተፈላለየ ቦታታት እናዞረ ስብከተ ወንጌል ኣስፊሑን ብዙሕ ተኣምራት ገይሩን እዩ። ኣብ ከባቢ ዓረዛ ድማ ን70 ዓመታት ተቐሚጡ ብዙሕ ስለ ዝተጋደለ
ክሳብ ሎሚ እዛ ቦታ ሰብዓ ትበሃል። ሓደ እዋን ኣብታ ተኣምራት ዝገበረላ ቦታ ከሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተገሊጹ ካብዛ እምባ ንወገን ሰሜን ዘላ ቦታ ባሪኸልካ እየ እሞ ምስ ደቅኻ ኣብኣ ንበር ኢሉ ሓበረሉ። እዛ ቦታ እዚኣ ድማ ሎሚ ደብረ ማርያም ደብረ ክሳሄ ትበሃል ዘላ እያ። ክሳሄ ማለት ምዑዝ ጨናኡ ሮዛ ዕምባባ ማለት እዩ። ደብረ ክሳሄ ዝተባሃለሉ ምክንያት ድማ ካብቲ ገዳም ዝተገደሙ እምባ ወግረ ክሳሄ ዝተወስደ እዩ። ከባቢ ናይቲ እምባ ከኣ ደብረ ማርያም እናተባሃለ ይፍለጥ። ኣቡነ አብሳዲ ድሕሪ ናይ ነዊሕ ዓመታት ተጋድሎ ዕለተ ዕረፍቱ ከም ዝኣኸለ ምስ ፈለጠ ንደቁ ቃል ማዕዳን ሂቡ ብድሕሪኡ ንኣቡነ ዘካርያስ ሸመሎም። ብድሕሪዚ ካብ ልዑል እግዚኣብሔር ቃል ኪዳን ተቐቢሉ 30 መስከረም ብሰላም ዓረፈ። ዝኽሪ ዕረፍቱ ድማ ዓመት መፀ 30 መስከረም ብክብሪ ይበዓል። ምስቲ ገዳሙ ዝተሓሓዝ ገለ ካብ ዝተውህቦ ቃል ኪዳን ሃባ ጽላሎታ ዝበጽሓ ይረኢ ደይነ። ኣብ ጽላሎት ናይታ ጎቦ ዝበጽሐ ሰብ ደይኒ ኾነ ሲኦል ኣየኣቱን እዩ። ኣብ ዕለት ዕረፍትኻ 30 መስከረም ናብ ገዳምካ ዝነገደ ኢየሩሳሌም ከም ዝነገደ እዩ ዝብል ስለ ዘሎ ህዝበ ክርስቲያን በረኸት ቃል ኪዳኑ ንምስታፍ ናብ ገዳሙ ደብረ ማርያም ወደብረ ክሳሄ ይሰግዱ። በረኸቶም ይሕደረና ኣሜን። መስከረም 30 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አትናቴዎስ ሐዋርያዊ፣ አባ ሳሉሲ ክቡር ጻድቅ፣ ቅዱሳን ያዕቆብን ዮሐንስ ሐዋርያን ንወንጌል ዝተጸውዑ፣ ቅዱስ ጎርጎርዮስ ዘአርማንያ፣ አባ አብሳዲ ዘደብረ ማርያም፣ አባ አሮን ዘገሊላ። ወርሓዊ በዓላት ድማ ቅዱስ ማርቆስ ዘአንበሳ ሐዋርያ፣ ቅዱስ ጎርጎርዮስ ነባቤ መለኮት፣ ቅዱስ ሶፊያ ሰማዕት፣ ቅዱስ ዮሐንስ መጥምቀ መለኮት። ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ገበርቲ ሰላም ውልድ ኣምላኽ ክበሃለ እዮም እሞ ብፁዓን እዮም። ምእንቲ ጽድቂ ዝስደዱ መንግሥተ ሰማያት ናቶም እያ እሞ ብፁዓን እዮም። እንተ ጸረፍኹምን እንተ ሰወጉኹምን ምእንታይ ድማ ክፉእ ዘበለ ብሓሶት እንተ ተዛረበኹምን ብፁዓን ኢኹም። ከምኡ ከዓ ቅድሚኹም ንዝነበሩ ነቢያት ሰጉጎምዎም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህውን ይበልኩም። ማቴዎስ 5:10 ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ኣሜን። ዝወደቐ ዝነጠበ ብኣፈ ቅዱሳን ትጓሃር መላእክቲ ተኣርመለይ። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐ ዝነጠበ ብኣፈ ቅዱሳን ትጓሃር መላእክቲ ተኣርመለይ። ብድጋሜ ኣሜን።